በሉ እስኪ ንእሽተይ ከኣ ሕክያ ከኣ መቋሲቲ ይበሃል። ቡን እንዳሰተኻ ዝስማዕ ስዋ። ቀደም ዓበይቲ ኣሕዋትና ክልተ ዋንጫ ድሕሪ ሰትዮም፣ ስዋ ናይ ዓዲ ዃላ ብመኾስ ዝለዓል እዩ፣ እኽሊ ብእኽሊ እዩ። ሕጂ ስዋ ክልተ ሰትዮም ኣይረኣናን ይብሉ። ኣርባዕተ ምስ ሰተዩ ርኢና ክሓልፍ ከሎ፣ ሽዱሽተ ምስ ሰተዩ ጨኒና፣ ሸሞንተ ምስ ሰተዩ ርኢና፣ 10 ምስ ሰተዩ ጥዒምና፣ 12 ምስ ሰተዩ ሰቲና፣ ጸጊብና ስጋና እኮ እዩ። በርከ ተሓይሉ ኣሎ፣ ዋላ ኣብ ጥራሕ ከብድኻ እዩ ስዋ ዝስተ ኣብቲ ከባቢ። ስዋ እኽሊ እዩ፣ ዳጉሻ እኽሊ ብእኽሊ ስለ ዝኾነ፣ ሕጂ ሰበይቲ፣ ኣዶ ኢለቱ ናብ ኣስመራ ጓለን ነይራተን በዓልቲ ሓዳር፣ ስዋ ፈትዋ መዓት እየን። ምስ ሰብኣይ ተደራዲረን እንሰትያ። ኣስመራ ምስ ከደት፣ ዋይ ብገርሀይ መጺኣ ኣደይ ኢላ ካብቲ ስዋ ዝገብራ ባሻውል ከይዳ ኣምጺኣ፣ ኣምጺኣ ህለ ጀሪካን ገይራ ስዋ። ሰበይቲ እንዳዕለላ ቡን እንዳሰተያ ነዚ ስዋ ልሕጽጽ ኣምሲየናሉ። ድቃስ ምስ ኮነ፣ ክልተ ክፍሊ እየ ዘላቶ፣ እታ ጓለን ምስ ሰብኣያ ደቂሻ፣ ንሰን ኣብታ ሓንቲ ክፍሊ ገይረናኣ። ሕጂ ርማድዮ ኣሎ። እዚኣ ሽቓቕ ክሸኒ ከለኹ ክፍት ኣቢልክ እዚኣ ሽኒ ኣይበለተንን። ሰበይቲ ጉንቡ ምስ በላ ቁሩብ ሽንቲ መጸን። ዋ፣ ኣበይ ደኣ ክሸና እማ? ኣብዛ ምድሪ ቤት ፈንየን ተገድፋ፣ ወይለከ ገዛ እንዳ ጓለይ፣ ሰብኣይ ጓለይ ከታኽፍለኒ ኢለን ነቲ ቀሚሸን ኣምጺአን ወልውል ወልዊለን ጠልቂ ኣጸግዕ። ቁሩብ ዶ ጸኒሕና ሓንሳብ ተጀሚርካ ስዋ እንድሕር ሰቲኻ ጸገም እዩ፣ መሊሹ መጸን መከራ እኮ ዓሉ። ሰበይቲ ካብቲ ኣንሶላ ዝነበረ ንዑ ኣምጺኻ ወልውል። ክሸናን ክውልውላን ሓዲረን። መጨረሽታ ኩሉ ምስ ጠልቀየ ዝርያ ናይ ጓለን ተረኣያ ቃንጫ መስል፣ ዋይለከ ባዕላ ዝገበረቶ እንድዩ። እንታይ ደኣ ኣብዚ ደኣ ሸተት ኢሉ ክወድቕ ኮይነ ኢለን ነቲ ዝርያ ስሒብካ ካብ ወልውለሉ። ብኡ ጸግዓ ምስ ክዳውንተን። ንግሆ ሽንተን ወዲአን ኩድም ኢለን ጸኒሐና። ኣደይ ስጋብ ሕጂ ዲኺ ደቂስኪ ኢለን ቅልቅል ተበለት ባዕልኺ ትፈልጢ። ወይለከይ፣ እንታይ ደኣ ኮንኪ? እንድዕልኪ፣ እንድዕልኪ፣ እንታይ ክዳን ሰኪፋተን፣ እንድዕልኪ ዝርያ ክርእዮ። እወይ፣ እውይ ዝርያ ከይጠዓምኩዋ እኳ ኢላ፣ ጽልል። ክለ ደኣ ኣፋነወኒ፣ ባዕልኺ ዝገበርክዮ እንዲ ሰብኣይ ጓለይ ሰሪሑ ከይመጸ ከሎ ፋዱስ፣ ክኸይድ እምበር ስራሕ ክስርእየ ከለኹ ኢላታ፣ በሊ ተማሊኦ። እዚ ክዳውንትኺ ኣብ ዘንቢል የእትየን፣ እቲ ዝርያይ ከኣ ምሳኺ ተማሊኦ። የማልኣኒ ኢለን ክዳነን ተሓንጊጠን ንዓደን ሓጺበን ንሰንበቱ ወለል ስሪዕ ተኸዲነን ኣብቲ ቤተክርስትያን ኩሉ ሰብ ወይለካይ ኣታ እዛ ጓለን ከመይ ስለ ክዳን ከዲናተን ኣደ ተባሂሉ ወይለከ ኣደ ኢለቱ እዚ ዝርያ ደኣ ክንደይ ወዲኡ መዓስ ገዚእኽንኦ ኣስመራ ከድክን ሽና ከምዚ ክትክደና መሸሽ ክመለኽ ዓይነየ። መሸሽ ከመለኽ ዓይነየ። ብዛዕባ እንታይ እሞ እታ ዘረባ እንታይ እዩ? ያታ፣ ያታ። ናይ ህዝብና ያታ እዚ ናይ ህዝብና ያታ፣ ኦ። እቲ ባህሊ። ክትገልጾ ትኽእል? እወ፣ ዕሰልየ፣ ዕሰልየኒ ኢሎም ዕሰልየ ክብላ። ከመይ እዩ? ሕጂ እዚ ያታ ክበሃል ከሎስ ባዕልኻ ክትገልጾ ትኽእል? ብጀካ እዚ ደርፊ ማለት? እዚ እንታይ ድሞ ሕጂ ኣብ ኩሉ ሻዕ እኮ እቲ ያታዊ ደርፊ ኣብ ጥሪ ግዜ እንዲ ዝወፅእ መርዓኻ ስለ ዘሎ ኩሉ ሻዕ ኣብ ጥሪ እዩ እቲ ኣንስቲ ዘውፅኦ እንዳፀሞቓ ስዋ ኣትሒዘን ምቕንጣጥ ዝበሃል ኣሎ። ኣብ ጥሪ እቲ ኩሉ ዜማታት ዝርከብ። ሕጂ ሓንቲ ካብ ሃገረሰብ መፂኣ ኣብ ግዜ ኣብ ኣስመራ እንድሕር መፂኣ ሕጂ፣ ክነግሩና ከለዉ እቶም ዓበይቲ ኣቦታትና ደረፍቲ ሲ ኣብቲ እንዳ ስዋታት እተን ፅቡቕቲ ስዋ እንዳፀሞቓ ይደርፍኦ። እቲ ጎራሕ ሰብ ከኣ ናታተን ዜማ ሰሚዑ ሕጂ፣ ንኣብነት ከም ኣዴና ፀሃይቱ በራኺ ኣብኡታት ዜማን ግጥምን ብኣካል ትብለን ነይራ። ኣብኡ እዩ ዝርከብ። ኣብኡ ናታተን ሰሚዕና ኢና ንጥቀመሉ ነርና። እዚ ሳዱላየ ዝብል ሕጂ፣ ካብቲ ሃገረሰብ መበገሲ ነቲ ያታዊ ባህሊ ካብ ሃገረሰብ እዩ ዝመጽእ ንከተማ። ሕጂ ሓንቲ ካብ ሃገረሰብ ብንእሽተያ ምርዕዋ ሰብኣያ ጸሊኣ ተፋቲሓ ምስ መራገጻ ትድይብ። ኣስመራ እቲያ ፈትያ ጸሊኣ ኣብቲ እንዳ ስዋ ድዩ እንዳ ሻሂ ድዩ ስራሕ ትኣቱ። ሕጂ በይና ትቁዝም እያ ትደርፍ፣ ትደርፍ ናይ ዓዲ እያ ክትደርፍ፣ ናይ ካልእ ኣይኮን ትደርፍ። ከምዚ ናይ በዓል ተኽለ ተስፋዝጊ ይኹን ክትደርፈልካ ትጽበያ። እሳ በቲ ናይ ዓደ ደርፊ፣ ያታዊ ደርፊ እያ ትደርፍ። ሕጂ ብጀካ ዕልል፣ ብጀካ ዕልል ካልእ ኣይደልን። ሒዛ ኣለካ ምሽ? ወይና ስርሐት። ወይናየ ወይኖ፣ ወይናየ ወይኖ፣ ስውን ዋኖ ኢላ ትዝህም። ሕጂ ናይ ናፍቆት ሕዋስ እዩ። ናይ ክንደ እየ፣ ናይ ክንደ እየ ዝቁነኖ። ሕጂ ኣነ ዋላ ኣብ ኩሉ ደርፍታተይ፣ ካብኡ ካብ ዓዲ ናይቲ ፋሚሊ ናት ቤተሰብ ኣሕዋተይ ኣለዋ። ክንእከብ ከለና፣ መርዓ ክግበር ከሎ፣ ተኣኪብን ሓፍተይ ኣላ፣ ንፍዕቲ ወና ከምኡ እንታ ደርፍታት ተውፅእ። ሕጂ ካብኡ እየ ዝጥቀም። ሕጂ ሓንቲ ፍልጥ ደርፊ ኣላ፣ ኩሉ ደራፋይ ዝደርፋ። መሓዛየ፣ ምሳኺ እንደ ክሓድር ገዛየ፣ ምሳኺ ነደይ ኣሞኣ እያ እታ ሰበይቲ። ተኸኣ ብሪ እያ ትበሃል። ኣብታ ዓዲ፣ ኣብቲ እንዳ ኣደይ ተድርፍ ነይራ። ተኸኣ ብሪ ሓይሊ መሊእዋ እዩ። ሕጂ ንሳ ደርፍታት ተውፅእ፣ ምስ ሰብኡት ኣብ ባይቶ ትምጉት። ሓያል ሰበይቲ እያ ነይራ። ሕጂ ወፊራ ናብ ዕንጨትስ፣ ሕጂ ሰብኣይ ሃፍታም እዩ። በቃ ካብቶም ኣለዉ ዝበሃል ስለ ዝኾነስ፣ ሓደ ሰብኣይስ፣ "ዋዕ፣ ሰይቲ ሓጎስሲ ናብ ዕንጨቲ?" ኢልዋ። ንሳ ኸኣ፣ "ኣይ፣ ውሽጥና ደኣ እምበር ደጌናስ ከፍቲ?" ኢላ መሊሳሃሉ። ሕጂ እታ ዘረባ ቴራት፣ "ወይ መንኩር" ኢሉ ሰብኣይ እንዳኸደ፣ "ውጭ ውጭ የብሉኻ ከም ኩርኩር፣ ይዓጅብ" ካይደ፣ ስቕ ኢልካ ኸይድ ኣልሃጅብ፣ ጸሪፋቶ፣ "የና ኢልካ ኢኻ፣ ስቕ ኢልካ ኸይድ" ኢላ፣ ኣልግብ ኣቢላሃሉ። ሕጂ እታ ዘረባ ኣደይ እያ ትነግረና። ኣሞይ ከምዚ ኢላ፣ ከምዚ ኢላ። ሕጂ ተኸኣ ብሪ፣ ተኸኣ ብሪ፣ ወጠጦ፣ ወጠጦ ደኣ ኣቱ እንዳ ነብሪ፣ ትንኩ የብልኹም መነድሪ፣ ኩዒት ክትመልስዮም ትሕቲ ምድሪ ኢላ ትድርፍ ነይራ ትብለና። ሕጂ ኣብ ሓደ እንዳ ስዋ ኮማሪት ነይራስ፣ እቲ ኣቦሓጎይ ዓዲምዋ። ነታ ኮማሪት። ሕጂ ወዲ ሓወቦኡ ውሽሙ እያ ትኸውን ኢሉ፣ እዘን ሸራሙጥ እዚኣተን ርእሲ ሓዳር ከፍርሳ ኢሉ ይጸርፋ። ሕጂ እንታይ ይብላ? "ጓል ሻርሙጣ ዘይብልካ ኣማኒ፣ ኣስካርባ ለሚድኪ ድርብ ሰኣኒ፣ ሽዕርያ ለሚድኪ ብሸሓኒ፣ ካብ ጣውላ ወዲቕኪ ሑጻ ኾኒ፣ ኣብ ቁልቁለት ተገምጠልኪ እምኒ፣ እስኺ ዶ ንሓዳር ትኾኒ? ኣስካርባ ለሚድኪ ድርብ ሰኣኒ፣ ሽዕርያ ለሚድኪ ብሸሓኒ፣ ብሩታ በሽትያ ራዞሎኒ" ኢልዋ ንብስምዕ። በሽትያ ብሩታ ንፈልጦ ኢና፣ ብጥልያን። ራዞሎኒ ኸ እንታይ ማለት እዩ? ንግጥሚ ድዩ ከምኡ ኢሉ? ዓስከር ጥልያን ነይሩ እቲ ኣባሓጎይ። ሕጂስ ከምዚ ኢሉ ምስ ጸረፋ፣ ወይለ። ንሳ ኸኣ መልሲ ክትህብ ስለ ዘለዋ፣ "ንጻረፍ ተበልካስ በል ንጸራረፍ። መዓኮር ዝብል ሰረፍ ሰረፍ፣ ርስሓት ኢዱ ብኻራ ዝቕረፍ፣ ናይ ከረምቱ ዘይወጸሉ ህረፍ" ከይላስ። ጠምዩ ዝኸረበንሲ ጋና ስጋብ ሕጂ ዘይዓገበ ዘሎ ዋላ ቆልዑ ኮይኑ ማለት እያ። ሕጂ ድሕሪ ተጸሪፍካስ መልሲ ኸኣ ክትህብ ናይ ግድን እዩ። ሕጂ እተን ኣዴታት ሓያላት ከምዚ መልስታት ወሃሃባ ነይረን። ናልካ ከም ዝለካሲ ሓይሊ ተፈጥሮ እዩ። ካብ ሰብኣይ የብሉ ካብ ሰበይቲ። ሰብኣይ እንድሕረ ሓሚቑስ ኣምላኽ ከኣ ብርትዕ ሰበይቲ ንዑ ትሽፍነሉ እዩ ኣምላኽ ዝዋሰቡ። ብኣምላኽ መሪጽካ መን ኣላ ሓያል ሰበይቲ ኢልካ ዘይኮነስ፣ እታ ትመጽእ ሰበይቲ ንዕኡ ክወልደላ እዩ። ብቃል ኪዳን ድሕር ተመርዕዮም ከኣ ምእንቲ ቃል ኪዳን ኢላ ዝሃበታ ዕጫ እያ ተቐቢላ። ዋላ ሕማቕ ከሎ ንዕኡ እንዳንፍዐት ከም ንፉዕ ገይራ እንዳሓብሓበት እያ ደቃ ፍርያ ብደቃ ትከሓስ ድሓር፣ እታ ለባም ሰበይቲ ማለት እዩ። ሕጂ እዚ ባህልና እዩ። ሕማቕ ሰብኣይ ንፍዕ ሰበይቲ እያ ኣጆኻ ኢላ ኣብ ባይቶ ከም ዝቐርብ፣ መሓዙቱ ከም ዘይደፍርዎ ትገብር ንፍዕ ሰበይቲ እያ። ብሪ እያ እዚኣ ትበሃል። ሕጂ እቲ ሰብኣይ ከኣ ዋዕ ብሪ እዚ፣ እዚ ኩሉ እንዳ ሓገዘህኒ ምሳይ ወፊራ ምሳይ ትኣቱስ ኣብ ገዛ እንታይ ኣለዎ? ሰብሒ ክሰርሕ ከላ ጀበና ይሕልወላ ኢሉ ናብቲ ባይቶ ኣይከይድን። በቲ ባህሊ ቦታትና ሕጂ ከላ እዚ ደጓል ዝኾነ ሰብኣይ እዚ ከዋርደና ከፅርፈና ምስኣ ኣብኡ ኣብቲ ገዛ ምስ ተዓበጠ ኢሎም ዝፀርፉኒ። ሕጂ ምስ በዝሐ ፀርፊ ሕሜታ ምስ በዝሐ፣ ዋ፣ ዘይቅይራ ትስረ፣ ተቐሚሽ ንሱ ዘይወድዮ ክብሉ ምስ በዝሐ፣ እቲ ደርፊ ሕጂ ብርየ ብሪ ዓዲ ውዒላ ባሕሪ ሰብኣይ ዕጡቕ ትብሪ መሓንገርኩዋ መዓስ ኾና ዕዳ መዓስ ኾና ዕዳ ዝኳኹ ሕዳ ዛውያ ፀጉራ ዲሪሪ ፅብቕቲ መልክዕ እሳ ጥራያ ሽገን ዓይትበቅዕ። ሕጂ ሳተን ከይኣብሉ ዘየውፅኦ ሞት ስረ መሰቆ ሓይሽ ተበለ ይብሉ ንወረ ኣነ ክሓርስ። ሕጂ መሰቆ ማለት መኾስ እዩ። ኣነ ክሓርስ እሳ ትጉልጉል ክልቴና ኣብ ፃዕሪ ስራሕ ንውዕል ፀሮይ ፆራ ሓደ ንነብር ካብቲ ወረ መሓሾም ዓቕሊ እዚ ዶ በዚሕዋ ብሪ። ፀሓይ ከይመረር ሓሸው የቢሉ። ላሌላላለይ፣ ላሊላላይ፣ ስላለይ ላለይ፣ ስላሊላላይ። ኣነዊን ኣነዊን እየ፣ ኣነዊን ኣነዊን እየ። መዓልቲ ነዊሕ እምበር ኣያደ ኸይስእን፣ ኣያደ ኸይስእን እየ፣ ኣያደ ኸይስእን። ኣደይ ዓባይ ዲኽን እየ፣ ኣደይ ዓባይ ዲኽን እየ።